እግዚአብሔር ሳትወልድ ውላዴ ሔዋን ማኅፀነ ሐፂቦ ማለት ይተውለና እግዚአብሔር። ስለዚህ ከዳዊት በዕለታ ሁላትና አከተቃላት ሆይ ተቀቢልና ለእግዚአብሔር ነምራሉ እግዚአብሔር አምላክና ሀገርና ሀገር ሰላም ሀገር ሳነት ይበለና ዝሓመሙን ዝፈወስሉ ዝሓዘኑ ዝሕወስሉ ዝነብዑ ህዝቡ ዘመን እግዚአብሔር ይበለና ሁላትና ናወና Yeah.
ድማ ቃለ ሕይወት የስማዓዩ ዝማሬ መላእክት የስማዓዩ ንኹላትና ዝማሬ መላእክት የስማዓና ክቡራት ህዝበ እግዚአብሔር ካብዚ ብምቕጻል ናይ ቤተ ክርስቲያንና ሰባኬ ወንጌል መምህር ስምዖን በየነ ነዚ ዕለት እዚ ዝምልከት ትምህርቲ ክቡና እዮም እግዚአብሔር ተዛራቢ አንደበት ንኾንክቦም ንዓና ድማ ከምቲ ንሊድያ እግዚአብሔር ሐዋርያት እንታይ ይብሉ ከም ዝነበሩ ንክሰምዖምን ንክትርድኦምን ልባ ዝኸፈተላ ንዓና ድማ ልብና ከፍተልና እንታይ ይብሉ ከም ዘለዎ መምህር ብዝግባእ ክንርድኦም እግዚአብሔር ፀቡቕ ክብዝሐልና ሰናይ ፍቓዱ ይብለና ኩላትና ፅን ኢልና ንከታተል عوض يوسان أبيات الزمان كرخدن تلون أبيات بايا يوسان عوض يوسان أبيات الزمان كرخدن أبيات بايا